ስለዚህ ሃገራዊ አገልግሎት ማለት ናይ ከምዚ ደረት ወይ ሓጹር መግበሪ ናይ ተሃገር ፖንታት ማለት ሲ ናይ ምሕላው ናይ ተሃገር ተዳሊኻ መጽናሕ ድኾነ ጸላእኽ መጸካ ኸሎስኒ ተዳሊኻ መጽናሕ ማለት እዩ ጸላኢ ዝሃገር እዚ ይጻናተወና ኣሎ ክወረና ወይ ክዋጋአና ወይ ገለ ተأሽሙ يعني ተወንጫፍ ክሰድድ ንሕድ ጀሚሩ ኣብዚ ግዜ እዚ ላ ኩሉ ተዳሊኹ ጸንሕ ኣሎ ወላ ግዜ ተነውሐ ወሓንሳሓሳ ግዜ ተነውሐ لأنه ሕጂ ንሕና ኣብ ግዜ ፍርሂና ደለና ከምኡታት ኢልካ ኣሎ ኣብ ግዜ ውግእ ተኾይኑ ድማ ላ قدر الله ኣብ ግዜ ውግእ ንሕር ኮይኑ እቲ ግዜ ንሕር ነዊሑ እቲ ተأሽሙ ክቅጽል ኣለዎ ንምንታይ ካብኡ ተማሂሩውን ኣብቲ ተأሽሙ ፍቲ ዕስክርና ኣትዩ ኣብ ቃልሲ ኸኣትዩ لأنه መጨረሽታ እዚ ሃገር እዚ ንኹላህና መልከተና እዩ